በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ሕዳር ዕለት 30 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ ዕለት 30 ሕዳር እንኳዕ ናብ ጻድቅ ንጉስ አፄ ገብረ መስቀልን ቅዱስ አካክዮስን ንዓመታዊ ናይ ዕረፍቲ በዓል ብሰላም አብጽሐኩም አብጽሐና አሜን። ጻድቅ አፄ ገብረ መስቀል ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ብብዙሕ ነገራታ ዝተዓደለት እያ። ካብ ማእከሎም ኣብ ታሪክ ዓለም ተራእዩ ብዘይፍለጥ መንገዲ ልዕሊ ደርዘን ዝኾኑ ነገስታት መራሕታ ቅዱሳን ጻድቃን እዮም። ንሓንቲ ሃገር መራሕታ ንፉዓት ክርስቲያን ክኾኑ ብጣዕሚ ወሳኒ እዩ። ዝሓለፉ 40 ዓመታት ከማን ዝበጽሐና ናይ መንፈስ ዝሕለትን ናይ ሞራል ውድቀትን ክንምልከት ከለና ሓደ ሽግር ካብ መራሕትና ከም ዝኾነ ነስተውዕል። ኣብ ናይ ሃገርና ታሪክ ክንምልከት ከለና ግን ኣብ ማእከል እሳትን ኩናትን ኮይኖም ንፈጣሪ ዝተገዝኡ ብዙሓት ነገስታት ንረክብ። ንኣብነት ኣስማቶም ክንጽውዖም ኢና። ንግስቲ ሳባ፣ ቀዳማዊ ምኒልክ፣ ኣብርሃ ወአጽብሃ፣ ቅዱስ ካሌብ፣ አፄ ገብረ መስቀል፣ ሃፀይ ሃርቤ፣ ቅዱስ ላሊበላ፣ ቅዱስ ይምርሃነ፣ ቅዱስ ነአኩቶ ለአብ፣ ቅዱስ ዳዊት፣ ቅዱስ ቴዎዶስዮስ ቀዳማዊ፣ ቅዱስ ዘርአ ያዕቆብ፣ ቅዱስ በእደ ማርያም፣ ቅዱስ ናኦድ፣ ቅዱስ ልብነ ድንግል፣ ቅዱስ ገላውዲዮስ፣ ቅዱስ ዮሐንስ፣ ቅዱስ ኢያሱ ቀዳማውን፣ አቡ ተክለ ሃይማኖት መናኒ መንግስትን ንረክብ። ካብዞም መራሕትና ፍርቆም መንግስቶም ገዲፎም ናብ በረኻ ዝኣተው ክኾኑ ከለው ፍርቆም ድማ ኣብ ዝፋኖም እንከለው ጽቡቕ ሰሪሖም ዝተረኸቡ ነገስታት እዮም። ገለገሊኦም ድማ ብጥፍኣቶም ተጣዒሶም ንስሓ ዝኣተው እዮም። ካብ ማእከል ነገስታት ጻድቃንን እዛ ዕለት ናይ አፄ ገብረ መስቀል ዝክር እያ። እዚ ጻድቅ ወዲ ንጉስ አፄ ቅዱስ ካሌብ ክኸውን ከሎ ኣብ ኢትዮጵያ ዝነገሰ ኣብ 515 ዓመተ ምህረት እዩ። ክነግስ ከሎ ድማ ብጣዕሚ መንእሰይ ነበረ። ምክንያቱ ድማ ኣቦኡ ካሌብ ካብ ውግእ ናግራን ምስ ተመልሰ ብምምናኑ ኣብ ዝፋኑ ዝተቐመጠ ወዱ ንሱ ስለ ዝነበረ ካብዚ ቅዱስ ናይ መጀመርያ እነድንቆ ንስሙ እዩ። ናይ ሎሚ 1500 ዓመት ከማን ብመስቀል ዝምክሑ ንመስቀል ዝግዝኡ መራሕቲ ምንባሮም ኣብቲ ዘመን ዝነበረ ናይ ክርስትና ደረጃ የርኢ። ገብረ መስቀል ማለት ናይ መስቀል አገልጋሊ ባርያ ማለት እዩ። አፄ ገብረ መስቀል ቅዱስ ንጉስ ክኸውን ናይ ቅዱስ አቦኡ ማንነት ዝሓገዞ ይመስል። ሓያልን ብርቱዕን ዓለም ዝፈርሖ አቦኡ ካብ መጀመርያኡ ብፍቕረ ክርስቶስን ብድንግል ኣዲኡን ፍቕሪ ዝተተሓዘ ሕያዋይ ሰብ ምዃኑ ብምቕጻል ድማ ብዘይ ወለሓደ ቅድመ ኩነት ንመንግስቱ ከም ጨርቂ ገዲፉ ክኸይድ ከሎ ንዕኡ እውን ከምኡ ገበሮ። ንሱ ድማ ከምቲ ካብ ኣቦኡ ዝረኣዮ ኣብ ኣክሱም ዝነገሰለን ዓመታት ብጾምን ብጸሎትን ፍትሕን ርትዕን ገበረ። ንድኻ ከይበደለ መንታን ክነብር ጻዕሪ ገበረ። አፄ ገብረ መስቀል እዚ ጻድቅ ንጉስ ንዓና ካብ ዝገደፈልና ትሩፋታቱ ሓደ ንበዓለ መስቀል ኣብ ኣደባባይ ምኽባሩ ቀዳምነት ይሕዝ። እቲ በዓል ኣከባቢ መስከረም ዝግበር ክኸውን ከሎ አፄ ገብረ መስቀል ይበሃል። አፄ መስቀል ይበሃል። አቡ ድማ ብናይ ያሬድ ዜማ ንቅዱስ መስቀል ዓብይ በዓል ይኽበር። ንጉስን ቅዱስ ያሬድን ሃገርና ነዚ ዓብይ ሰማያዊ ዜማ ዝረኸበቶ ኣብ ዘመነ አፄ ገብረ መስቀል ዘመን እዩ።
ቅዱስ ያሬድ ካብ ሰማይ ዝረኸቦ ማህሌት ንመጀመርታ ግዜ ኣብ ኣክሱም ጽዮን ሃሌሉያ ቀዳሚሃ ለጽዮን ሰማየ ሳረረ ወበዳግም ኣርአዮ ለሙሴ ዘከመይ ነግር ግብራ ለደብተራ ኢሉ ካብተን ሰለስተ ጸዋትወ ዜማ በቲ ሓደ በኣራራይ ከዝይም ከሎ ንጉስ ብዜማኡ ተመሲጡ እናጎየየ ናብ ጽዮን በጽሐ። ካብ ጣዕሚ ዜማኡ ዝተለዓለ ኩሎም ተደመሙ። ንጉስ ድማ ካብታ መዓልቲ ጀሚሩ ካብ ቅዱስ ያሬድ ዘይፈለ ኾነ። ንስብሃት እግዚአብሔር ድማ ብዙሕ ግዜ ካብዚ ቅዱስ ሊቅ ብጥዑም ዜማ ተቃሚሙሉ ተመገበ። ሓደ ግዜ እዚ ሊቅ ከዝይም ከሎ ጻድቅ ኣፄ ገብረ መስቀል ንናይ ቅዱስ ያሬድ እግሪ በትሪ መንግስቱ ተኸለሉ። ክልቲኦም ካብ ተመስጥኦም ምስ ነቕሑ ግን ንጉስ ሰንቢዱ እንታይ ክሕሰካ ምስ በሎ ናብ በረኻ ኣፋንወኒ በሎ ቅዱስ ያሬድ። ኣፄ ገብረ መስቀል ድማ እናሓዘነ ፈቐደሉ። ቅዱስ ያሬድ ድማ ካብ መሬት ንላዕሊ ሓፊሉ ተንሳፊፉ ናይ መፋነው ምስጋና ውዳሴ ወግናይ ለእመ ኣዶናይ ቅድስት ወብጽእት ኢሉ አንቀጸ ብርሃን ብጥዑም ዜማ ሰተት ኣቢሉ ኣብጽሐ። ነዚ ምስ ሰምዐ ንጉስ ፈጺሙ አልቀሰ። ክሳብ መንገዱ ምስ ህዝቡን ሰራዊቱን ኣፋነዎ። ቅዱስ ያሬድ ድማ ኣብ ጸልምት ምስ በጽሐ ብዜማ ምስ በጽሐ ብዜማ ኣስሚዑ ሰላም ለኩልክሙ በለ። ኣፄ ገብረ መስቀልን ህዝቡን ድማ ምስለ መንፈስከ ኢሎሞ ቅንዕ ምስ በሉ ካብ ዓይኖም ተሰወረ። ንጉስ ድማ ኣብቲ ዘመን ማህሌተ ሰማይ መታን ከስፋሕፋሕ ብዙሕ ጸዓረ። ንጉስን ትስዓተ ቅዱሳን ኣብ ሃገርና ወንጌል ክሰብኩ መጻሕፍቲ ክትርጉምን ገዳማዊ ህይወት ከስፋሕፍሑን ኣፄ ገብረ መስቀል ዓብይ ጻዕሪ ገበረ። ብፍላይ ምስ ኣባ ጴንጠሌዎንን ኣባ ሊቃኖስ ዘደብረ ቆናጽልን ፍሉይ ቅርበት ነበሮ። ዘወትር ድማ ካብኣቶም ይባረኽ ነበረ። ኣቡነ ኣረጋዊ ድማ በብግዚኡ ይበጽሖም ከም ዝነበረ ይንገር። ንጉስን ታቦትን ልክዕ ከም ቅዱስ መስቀል ኩሉ ታቦተ እግዚአብሔር ብዑደት ከም ዝኽበር ዝገበረ እዚ ንጉስ እዩ ይበሃል። መላዓሊኡ ድማ ናብ ደብረ ዳህሞ ምህናጽ እዩ። ሓደ መዓልቲ ንኣቡነ ኣረጋዊ እንታይ ከም ዝደልዩ ምስ ሓተቶም ናይ ድንግል እመቤትና ማርያም መቕደስ ህነጸለይ በልዎ። ብደስታ ኣጸቢቑ ሃነጻ። ናይ ምረቓ ዕለት ድማ ንጉስን እዞም ጻድቕን ሊቅን ማለት ገብረ መስቀልን ኣረጋውን ያሬድን ምስ ካልኦት ቅዱሳንን ተረኸቡ። ኣብቲ ግዜ ድማ እቲ ታቦት ምስ ነገሰ ቅዱስ ያሬድ ብዘቐረቦ ማህሌታዊ ዜማን ኣበው ብዝገበርዎ ዜማን እቲ ታቦት እናዞረ ዓብይ መንፈሳዊ ሃሴት ኮነ። ደብረ ዳሞ ኣብቲ ሽዑ ግዜ መውረድን መደየብን ደረጃ ነበሮ። ንጉስን ቅዱስ ያሬድን ካብቲ በዓል ምስ ተመልሱ ብናይ ኣቡነ ኣረጋዊ ሕቶ ድማ እቲ መውረድን መደየብን ተደርመሰ። እዞም ጻድቅ ዳህምሞ ደርምሶ ስለ ዝበልዎ እቲ ቦታ ዳህሞ ወይ ከዓ ዳሞ ተባሂሉ ተረፈ። ቅዱስ ንጉስ ኣፄ ገብረ መስቀል ብዙሓት ኣብያተ ክርስቲያናት ሃኒጹ። በዛ ልሙዓንቲ ዓሪፉ ተቐብረ። ጸሎቱ በረኸቱ ተራዳእነቱ ምስ ኩላትና ይኹን ኣሜን። ከምኡውን ቅዱስ አካክዮስ እዚ ቅዱስ ኣብ 500 ክፍለ ዘመን ካብ ዝተለዓሉ ቅዱሳን ሊቃውንቲ ሓደ እዩ። ተወሊዱ ዝዓበየ ኣብ ቆስጥንጥንያ ክኸውን ከሎ ትምህርተ ሃይማኖት እውን ኣብኡ ተምሃረ። ኣብ 451 ዓመተ ምህረት ጉባኤ ኬልቄዶን ጉባኤ ኣብዳን ክጽዋዕ ከሎ ንዑ እውን እቲ ጻውዒት በጽሕዎ ነበረ። ነገር ግን ካብቲ መጀመርታ ንጉስ መርቅያንን ጳጳስ ሊዮንን ዝገበርዎ ሴራ ይፈልጥ ስለ ዝነበረ ከይከደ ተረፈ። እቲ ጉባኤ ተወዲኡ ቅዱስ ዲዮስቆሮስ ምቕታሉን ሃይማኖት ምኽሓዱን ኣብ ተኣከብቲ ምስ ሰምዐ ሓዘነ። ንንጉስ ረጊሙ ኦ ጎይታ ምስ እዚ ዝረኸሰ ጉባኤ ስለ ዘይደመርካኒ ተመስገን በለ። ድሕሪ ቁሩብ ዓመታት ድማ ምእመናን ሃይማኖቱ ዝቐንዐ ቅኑዕ ጓሳ ምዃኑ
ምሰረዱ ናይታ ዓባይ ቆስጥንጥንያ ፓትርያርክ ገይሮም ሸምዎ ብዙሕ ድርሳናት ድማ ደረሰ ሽዑ ግን መራሕቲ ካብ ተዋህዶ እምነት ከሓድ ዝብል ትእዛዝ መጾ እምቢ ብማለቱ ድማ ስደት ተፈሪድዎ ኣብ ስደት ከሎ ዓረፈ ኣምላከ ቅዱሳን ነገስታት ጻድቃናት ቅኑዕ መራሒ ኣብ ኩሉ ስፍራ ይዓድለና ካብ ናይ ፈተውቱ በረከት ድማ ይኽፈለና አሜን። ሕዳር 30 ዝኽበሩ ዓመታዊ ናይ ቅዱሳን በዓላት ድማ አፄ ገብረ መስቀል ጻድቅ ንጉሰ ኢትዮጵያ፣ ቅዱስ አካክዮስ ሊቅ፣ ቅዱሳን ቆዝሞስ ወድምያኖስ፣ ቅዱስ አናኒዮስ ዘዓምድ፣ አባ መርቆሪዎስ ሰማዕት። አሜን። በረኸቶም ምሕደረና ዘወደቀ ዝነጠበ ኩሉ ድማ በአፈ ቅዱሳን ትጓን መላእክት ይተአረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ አላ አድኅነነ ወባልሐነን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ሀበ ፍቅር ወልኪ ኢየሱስ ክርስቶስ ከመ ይስረለነ ኃጣዊነ ተማሂጸነበኪ ተማጸነበ ክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።